حساب ናይ ቲክቶክ ቪዲዮ ይምችው ሞ ደስ ይብለሞ እቲ ቪዲዮ ዳውንሎድ ገይሩ ኣብ ዩቲዩብ ቪዲዮ አፕሎድ እንድገበር ንሪኢና ነገር ግን ሳይዙ ወይም ድማ አስፔክት ሬሾ ማዕረ ስለሊኾነ ቁመቱ በጣም ነዊሕ ይኾነ ሞ ዋላ እቲ ቪዲዮ ጽቡቕ ይኹን ንምርኣይ ይጸግም ለዚ ቪዲዮ አፕሎድ ንገበር ተለና አስፔክት ሬሾ በደንብ እንጠንቀቕ ኣለና ሰላማት ደቂ ዓበይቲ ሎማዓንቲ በጣም ሕጽር ለለት او دما ادلايت لخونت بوينت نرينا مالتي لما انت شير غركم لدلخ ነገር ታዩ ናይ ተፈላለዩ ማህበራዊ ሚዲያታት አስፔክት ሬሾ ወይም ደግሞ ናይቶም ቪዲዮ ሳይዝ ማለት እዩ ሁሉም ማህበራዊ ሚዲያታት ናይ ዓለም ለኾነ ናይ ቪዲዮ ፎርማት ነው ወይም ደግሞ ሳይዝ ነው ወይም ስለዚህ ንጽዕኖ ቪዲዮ በቲ ፎርማት መሰረት ኮይኑ ተመልከቱን ተቀባልነት ይለው ማለት ለተመልከትና ተቀባልነት ይለው ደስ ይልዎም ክሪው ወخليው ማለት አብዛ ቪዲዮ ካውናይ ባዕለ ጀሚሩ ብዙሕ ሳይዝ ሰተት ይርያ እና ቲክቶክ ቪዲዮ አው ዩቲዩብ ምናምን ነገር ማለት ስለዚህ በትናይት ማህበራዊ ሚዲያ ፎርማት እና ንጽዕና ለለና ማለት ሕዚ መዛሕቲ ጊዜ እንጥቀመለን ማህበራዊ ሚዲያታት ማለት ይሁን ዩቲዩብ ፌስቡክ ቲክቶክ እና ኢንስታግራም ይom ናይዚኦም እንሕድሕዶም ንሪኢና ማለት ናይስ ሶ ቢ ናይ ዩቲዩብ ቪዲዮ ጻና ንሪኢና ዩቲዩብ ቪዲዮ ክንጸንተለና ክልተ መማረጽ ኣለውና እዮም ዘም ክልተ መማረጽ እዮም ሓደ እቲ ኖርማል ቪዲዮ እዩ ካልኣይ ደግሞ ሾርት እዩ ሾርት ቪዲዮ ናይ ዩቲዩብ ሾርት ቪዲዮታት ነው ማለት እዩ ሶ ዘም ክልተ ቪዲዮ እዚኦም ንንዕለም ለኾነ ፎርማት ንዎም እዩ ሳይዞም በደንብ ሪናዮም ተኾይና ይፈላለዩ እዮም ኖርማል ቪዲዮ እንጸንተለና ሬሾ 16:9 እዩ ልጎን ስፍሕ ኢሉ ቁመቱ ሓጽር እዩ ሾርት ቪዲዮ ደግሞ ልክ ሃም ናይ ቲክቶክ ልጎን ሓጽር እዩ ግን ደግሞ በጣም ነዊሕ እዩ ስለዚህ ዩቲዩብ ቪዲዮ እንጸንተለና ኖርማል ቪዲዮ ተኾይኑ 16:9 ሾርት ተኾይኑ ደግሞ 9:16 ልብልና ንመርጸሉ ማለት እዩ ሳይዙ ለመጸልና ተኾይኑ بكابكت إديتاول نقولوا لساعات زوم إننا زوم أو تنقبر نخلينا بيدنا نسخخلو نخلينا مالتي ويمدوما مجمرة كاميرا نغرس لنا أو كاميرانا سيتينج نستخخلنا مغرز نخلينا مالتي اليوتيوب لخان فيديو أو ليشورت لخان فيديو مالتي سلازي زوم خلط عينتنا يوتيوب فيديو تات بهم زمان قدي بنا يوعلو أسبيكت ريشو أبلود مقار نخلينا مالتي እሺ መንበር خلای ደግሞ ፌስቡክ እዩ ፌስቡክ ለልክ አም ዩቲዩብ خلط አይነት ቪዲዮ ነው እዩ ኖርማል ፌስቡክ ቪዲዮ እና ዛራ ግዜ ለመጸ ደግሞ ሪሊስ ቪዲዮ ልባል ማለት ሓጽረት ቪዲዮታት አፕሎድ እንገውረሉ ሶ ግዜ ለመቀጠል አክልታዩ ና ፌስቡክ ቪዲዮ ልክ አም ና ዩቲዩብ ቪዲዮ ተመሳሳይ ፎርማት ይለለው ኖርማል ቪዲዮ ተኾይኑ 16:9 ኢና ንገሩ ሪሊስ ወይም ደግሞ ዘማሐጽረት ቪዲዮታት ተኾይኖም ደግሞ ልክ አምና ዩቲዩብ ሾርት 9 በ16 ኢና ንገሮ ማለት እዩ ሳይ ኢንስታግራም እዩ ናይ ኢንስታግራም ቪዲዮ ባይዝወይ ፊሊለ እዩ በራቱ አንግል ማዕረ እዩ ለኾነ ሬክታንግል አይነት ቅርጽ ይለለው በራቱ ሳይዝ ማዕረ እዩ ስለዚህ እዚ ፊሊለ በለሉ ምክንያት እዩ ኢንስታግራም ቪዲዮ ሰርሕት ለና ታዩ ሓደ በሓደ ልብል አስፔክት ሬሾ ወይም ደግሞ ናይ ቪዲዮ ሳይዝ እና ንመርጸሉ ማለት እዩ ሶ ናይ ኢንስታግራም ቪዲዮ አፕሎድ ንገበር ስለና ቅድም አፕሎድ ምግባርና ሪከርድ ንገበር ስለና ወይ ደግሞ እንሰርሕ ስለና ሓደ በሓደ ንገብሮኔና ማለት እዩ እቲ ናይ መወዳታ ቲክቶክ እዩ ቲክቶክ ሕዚ ብዙሕ ሰብ ናይ ቲክቶክ ቪዲዮ ይምችው ሞ ደስ ይብለሞ እቲ ቪዲዮ ዳውንሎድ ገይሩ ኣብ ዩቲዩብ ቪዲዮ አፕሎድ እንድገበር ንሪኢና ነገር ግን ሳይዙ ወይም ድማ አስፔክት ሬሾ ማዕረ ስለሊኾነ ቁመቱ በጣም ነዊሕ ይኾነ ሞ ዋላ እቲ ቪዲዮ ጽቡቕ ይኹን ንምርኣይ ይጸግም ለዚ ቪዲዮ አፕሎድ ንገበር ተለና አስፔክት ሬሾ በደንብ እንጠንቀቕ ኣለና ስለዚህ ናይ ቲክቶክ ቪዲዮ ምንም ዝተፈለየ ነገር የብሉ አም ንፈልጦ ቁመቱ ነዊሕ እዩ እዚ ማለት ሳይዙ 9:16 እዩ ማለት እዩ ኣብዝታዩ ለቲክቶክ ኢልና ለሰራሕናዮ ቪዲዮ ለዩቲዩብ ሾርት እና ለፌስቡክ ሪልስ ለከገልግለና ወይ ድማ አፕሎድ ክንጎሮ ንኽእልና ማለት እዩ ምክንያቱ ናይ ሰለስቲኦም ሳይዝ 9:16 ስለዝኾነ ማለት እዩ ስለዚህ ዝኹሉ ናይ ሳይዝ ወይም ደግሞ አስፔክት ሬሾ መመረጺ ኣብ የነግኒዮ ለተተፈጥረ ለኹም ኣብ ካብከት
ኤዲት ንገብረሉ ሰዓት ኣብ ታሕቲ ኣስፔክት ሬሽዮ ዝብል መመረፂ እኒአዎ ብታሕቲ ማለት እዩ እና ኣብዚ ኣስፔክት ሬሽዮ ዝብል ብምእታይ ቪድዮታትና ሳይዞም ወይም ደግሞ ኣስፔክት ሬሽዮን ብምስትኽኻል ኣፕሎድ ምግባር ንኽእል ኢና ማለት እዩ። ስለተኸታተልኩምኒ ኣዝየ ካብ ልቢ ለመስግን ሃናፂ ሪኢቶኹም ኣብ ኮሜንት ሴክሽን ጻሓፉልኝ ካብኡ ቻክል ቲፕ ሰብስክራይብ ብምግባር ቤተሰብ ሁኑ። ቀጻሊ ብኻልእ ቪድዮ ክሳዕ ንገናኝ ደህና ሁኑ።